ሰላም፣ ከመይ ተምሲ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ፣ ንሎሚ ቀዳም 11 መጋቢት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ፣ ብቐንዲ ነጥብታቱ ድማ እፍልም። ፕሬዚደንት ኢሳያስ ኣፈወርቂ ኣብ ዘቤታዊ ጉዳያት ዘተኮረ ራብዓይን ናይ መወዳእታን ክፋል ቃለ መሕትት ንማዕከናት ዜና ውሽጢ ሃገር ሂቡ። ኤርትራውያን ነበርቲ ቀጠር፣ ስዑድያን ግብጽን 8 መጋቢት ብሓበን ዘኪሮም። ኣባላት ማሕበር ታክሲ ዞባ ማእከል ትሕዝቶ ሃገራዊ ባንክ ደም ንምስሳን ደም ለጊሶም። መንግስቲ ማሊ ኣብ ዝጸንሐ ቅዋም ረፈረንደም ክካየድ ንዘውጽኦ መደብ ኣሰጋጊርዎ። ኣብ ፔሩ ብሰንኪ ህዝባዊ ናዕብን ዕግርግርን ከቢድ ቁጠባዊ ክሳራታት ከም ዝወረደ ተገሊጹ። መንግስቲ ኮሎምቢያን ዕጡቕ ጉጅለ ELNን ኣብ ጉዳይ ምቁራጽ ተኹሲ ኣብ ኣፈናዊ ስምምዕ በጺሖም። ፕሬዚደንት ኢሳያስ ኣፈወርቂ ከም መቐጸልታ ናይቲ ብ12 ለካቲት 2023 ኣብ ባጽዕ ጀመረ ኣብ ጎደቦኣዊ፣ ዞባዊ፣ ዓለማውን ዘቤታውን ጉዳያትን ምዕባለን ዘተኮረ ተኸታታሊ ቃለ መሕትት ሎም ምሸት ኣብ ዘቤታዊ ጉዳያት ዘተኮረ ራብዓይን ናይ መወዳእታን ክፋል ቃለ መሕትት ንማዕከናት ዜና ውሽጢ ሃገር ሂቦም። ፕሬዚደንት ኢሳያስ ኣብ ዝሓለፈ ሰለስተ ክፋላት ንዞባውን ዓለማውን ጉዳያት ከምኡውን ኣብ 2023 ቀዳምነት ተዋሂቦም ዝትግበሩ መደባት ልምዓት ብዝምልከት መብርሂ ምሃቡ ዝዝከር ኮይኑ፣ ኣብ ራብዓይ ክፋል ቀረብ ጸዓት ንሕርሻዊ ልምዓት ከምኡውን ንናይ ምስናዕን ዘቤታውን ኣገልግሎታት ንምውሓዝ ዝካየድ ዘሎ ጻዕርን ገስጋሱን ወፍሪ ዜጋታትን ናይ ወጻኢ ወፍርን ንምትብባዕ ዘሎ መደባት ከምኡውን ብተሳትፎ መላእ ህዝብን ሓይልታት ምክልኻልን ክዕመም ተወጢኑ ዘሎ ልምዓታዊ መደባት ዝምልከት ሰፊሕ መብርሂ ሂቦም። ንጉዳይ ጸዓት ብዝምልከት ፕሬዚደንት ኢሳያስ፣ እቲ ሕጂ ዘሎ ናይ ዕንጋሎ ቁጠባ ናብ ኢንዱስትርያዊ ቁጠባ ብምስጋር ናይ ምምስራሕ ዓቕሚ ክብ ንምባል ምርግጋጽ ቀረብ ጸዓት ካብቶም ወሰንቲ ቀዳምነታት ምዃኑ ብምግላጽ፣ መንግስቲ ሕጂ ዝኽተሎ ዘሎ መርሓ ጎደና ኣብዚ ቀዳማይ ናይ ሓጺር እዋን መድረኽ ነቲ ካብ 120 ሜጋዋት ዘይሓልፍ ዝነበረ ዓቕሚ ናብ 360 ሜጋዋት ንምዕባይ ምድቓል ዝተፈላለየ ምንጭታት ጸዓት ማለት ረስናዊ፣ ጸሓያዊ፣ ንፋሳዊ፣ ማያውን ጂኦተርማልን ዘጠቓልል ምዃኑ ኣነጺሮም። ኣብ ቀጻሊ መድረኻት ካብ 1000 ሜጋዋት ክሳብ 2000 ሜጋዋት ክበጽሕ ከም ዝኽእል ድማ ኣሚቶም። ነዚ ኸኣ በብኸባቢኡ ዘሎ መደባት ልምዓትን ዘሎ ተኽእሎ ምምንጫው ጸዓትን ኣብ ግምት ዘእተወ 12 ንኡስ መርበባት ዝጠምር ሃገራዊ መርበብ ተሳኢሉ ይስርሓሉ ከም ዘሎን ምስ ሰለስተ ናይ ቁጠባ ዞናት ተኣሳሲሩ ዝኸይድ ምዃኑ ዝገለጸ ፕሬዚደንት ኢሳያስ፣ ሞያዊ ዓቕሚ ሰብ ክብ ምባል ሓቢሩ ተታሒዙ ዘሎ ናይ መጻኢ ዕማም ምዃኑ ብምጥቃስ፣ ትግባረ ናይቲ ንድፊ ጽቡቕ ኣንፈት ሒዙ ከም ዘሎ ኣነጺሮም። ወፍሪ ደቂ ሃገር ንምስሓብ መንግስቲ ዘለዎ ፖሊስን መደባትን ብዝምልከት ድማ ፕሬዚደንት ኢሳያስ፣ ኣብቲ ፈለማ ዓመታት ናጽነት መንግስቲ ወፍሪ ዜጋታትን ሰፊሕ ሱታፌ ህዝብን ቀንዲ መሰረት ቁጠባ ዕብየት እዩ ብዝብል ኣመለኻኽታ ተሃጊሩ ንዝነበረ ፋብሪካታት፣ ትካላትን ኣባይትን ናብ ብሕታዊ ዋኒን ከም ዝሰጋገር ብምግባር ኣተባባዒ ፖሊሲ ሓንጺጹ ከም ዝተበገሰ፣ ሕጂ እውን ምስ ናይ ኩሉ ዘጋጠመ ብድሆታት እቲ ፖሊሲ ከም ዘይተቐየረ ኣነጺሮም። ዝሓለፈ ተመክሮ ከምቲ ዝድለ ከም ዘይነበረ ብምንጻር ድማ፣ ኣብዚ ሕጂ እንኣትዎ መድረኽ ወፍሪ ዜጋታት በድማዕነት ኣበርክቶ ዝገብረሉ መርሓ ጎደና ተሳኢሉ ሓድሽ ተበግሶ ክውሰደሉ ምዃኑ ኣገንዚቦም። ፕሬዚደንት ኢሳያስ ኣብ ሕርሻ፣ ሃብቲ እንስሳ፣ ሃብቲ ባሕሪ፣ ቱሪዝም፣ መጓዓዝያን መራኸቢታትን ዘሎ ናይ ወፍሪ ዕድላት ኣዝዩ ሰፊሕ ምዃኑ ብምግላጽ፣ ነቲ ብደረጃ ስድራ ቤት፣ ሓረስቶትን ጓሶትን ዝካየድ ንኡስ ቁጠባዊ ንጥፈታት ኣብ ግምት ዘእተወ ብደቂቕ ዝተጸንዐ መድረኻዊ መርሓ ጎደና እናተሳእለን ንቕሓት ዘዕቢ ቀጻሊ ጎስጓሳት እናተኻየደን ንዘሎ ድሌትን ጠለብን ንምጉያይ ኣበርቲዕኻ ክስርሓሉ ምዃኑ ገሊጾም። ናይ ወጻኢ ወፍሪ እውን ኣብ ውሽጢ ሃገራዊ መደባት ልምዓት ከም ኣካል ወፍሪ ዜጋታት ዝረአ ምዃኑ ዝሓበረ ፕሬዚደንት ኢሳያስ፣ እቲ ዝምረጽ ወፍሪ ካብ ዝኾነ ክፋል ዓለም ማለት ኣሜሪካ፣ ኣውሮጳ፣ ኤስያ፣ ማእከላይ ምብራቕን ኣፍሪቃን ክኸውን ከም ዝኽእል ብምንጻር፣ እንተኾነ እቲ ወፍሪ ጥረ ነገራት ምግሓጥን ጉልበት ምምዝማዝን ዘይኮነ፣ ኣብ ዕብየት ቁጠባ ሃገር ርኡይ ኣበርክቶ ዝገብር፣ ሰፊሕ ዕድላት ሽቕለት ዝፈጥር፣ ቴክኖሎጂ ዘሰጋግር፣ ተደማሪ ዋጋ ዝህልዎን ሓባራዊ ረብሓ ዘረጋግጽን ክኸውን ከም ዝግባእ ኣስሚሩሉ። ፕሬዚደንት ኢሳያስ ኣብ መወዳእታ፣ ኣብዚ እንኣትዎ ሓድሽ መድረኽ፣ ኣብ ሕቑፊ ህዝቢ ዝመውቕ ሓይልታት ምክልኻል ኤርትራን ኣብ ውሽጢ ሃገርን ወጻእን ዝነብር ህዝብናን ማዕረ እቲ ዝተወፈዮን ንሃገር ዘበርከቶን እቲ ዝግባእ ሞሳ ክረክብ ምእንቲ፣ ዘሎ ዓቕሚ ተሓባቢሩ ናብ ልምዓት ክኸትት ግዜኡ ምዃኑ ብምሕባር፣ ዝጽበየና ዘሎ ገዚፍ ልምዓታዊ ዕዮ ንምዕዋት ሓያል ውዳበን ምሕደራን ስለ ዝሓትት፣ ኩሉ ኣካላት መንግስትን ሕብረተሰብን ሓላፍነቱ ፈሊጡ ብዝሓየለ ክሰርሕ ጸዊዑ። ናብ ካልእ ዜና ምስ ንሰግር፣ ኤርትራውያን ነበርቲ ቀጠር፣ ስዑድያን ግብጽን 8 መጋቢት ብሓበን ዘኪሮም። ከካብ ቦትኡ ዝበጽሓና ዜና ብመልክዕ ጸብጻብ ተዳልዩ ኣሎ፣ ዮናስ ኣብርሃም ከቕርቦ እዩ። ኤርትራውያን ነበርቲ ኣዶሓ ቀጠር፣ ጅዳ ስዑድያን ካይሮ ግብጽን 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብሓበን ዘኪሮም። ብ10 መጋቢት ኣብ ኣዶሓ ኣብ ዝርከብ ባህላዊ ማእከል ኤርትራ ኣብ ዝተኻየደ ብጨንፈር ሃማደኤ ዝተወደበ ጽምብል፣ ኣምባሳደር ኤርትራ ኣብ ቀጠር ኣቶ ዓሊ ኢብራሂም፣ ኣቲናዮ ዘለና መድረኽ ን8 መጋቢት ተወሳኺ ድምቀት ዝህብ ምዃኑ ብምጥቃስ፣ ኤርትራዊት ጓል ኣንስተይቲ ኣብ እዋን ሓርነታዊ ቃልሲ ማዕርነት ብስራሕ ተኻፋልነት ብዝብል ጽኑዕ እምነት ብግብሪ ዘመስከረቶ ዕዙዝ ተሳትፎኣ፣ ኣብ ዝሓለፈ 30 ዓመታት መመሊሱ እናተኾልዐ ከም ዝመጸ ገሊጹ። ኣደ መንበር ጨንፈር ሃማደኤ ወይዘሮ ግደ ምሕረተኣብ ብወገና፣ ኤርትራዊት ጓል ኣንስተይቲ ብመስዋእታ ዘረጋገጸቶ መሰላት ንሓደስቲ ወለዶታት ክብርታት ብምውራስን ዝሰፍሐ ዕድላት ብምፍጣርን መመሊሱ ክድራዕ ከም ዝግባእ ኣብሪሃ። እቲ ጽምብል ብባህላውን ስነ ጥበባውን መሰናድኦታት ማዕሪጉ ነይሩ። ኤርትራውያን ነበርቲ ጅዳ፣ ስዑድያ፣ ብ9 መጋቢት ዘካየድዎ ተመሳሳሊ ጽምብል፣ ተማሃሮ ኣህጉራዊ ቤት ትምህርቲ ኤርትራን ኣባላት ሃማደኤን ብዘቕረብዎ ንቃልሲ ኤርትራውያን ደቂ ኣንስትዮ ዘንጸባርቕን ዘመጉስን መደባት ዝተሰነየ ነይሩ። ኣደ መንበር ጨንፈር ሃማደኤ ወይዘሮ ኑራ ሓጅ ዓሊ ኣብ ዘስምዐቶ ቃል፣ 8 መጋቢት 2023 ኣብ ፍሉይን ኣገዳስን ታሪኻዊ ምዕራፍ ትጽምበል ምህላዋ ብምጥቃስ፣ ኣብዚ ንምብጻሕ ንዝተኻየደ ቃልስን ዝተኸፍለ መስዋእትን ምዝካርን ናብ ዝሓሸ መዋእል ንምብጻሕ ዓጸፋ ምስራሕን ከም ዘድሊ ኣነጺራ። እዚ ከምዚ ኢሉ እንከሎ፣ ኣብ ካይሮ ኣብ ዝተወደበ ናይ ዝኽሪ መደብ፣ ኣምባሳደር ኤርትራ ኣብ ግብጺ ኣቶ ፋሲል ገብረስላሴ ንዕዙዝ ተራ ኤርትራውያን ደቂ ኣንስትዮ ኣብ ኩሉ መድረኻትን መዳያትን ዝገልጽን ዘመጉስን ቃል ኣስሚዑ። ኣደ መንበር ጨንፈር ሃማደኤ ኣብ ካይሮ ወይዘሮ ካልቱም ኣደም ድማ ቃል ሃማደኤ ኣቕሪባ። ኣባላት ማሕበር ታክሲ ዞባ ማእከል ትሕዝቶ ሃገራዊ ባንክ ደም ንምስሳን ሎሚ 11 መጋቢት 80 ከረጺት ደም ለጊሶም። እቶም ኣብ ልግሲ ደም ዘሎ ንቕሓት ንምብራኽ ዝዓለመ ጭርሖታት ሒዞም ካብ ባሕቲ መስከረም ናብ ባንክ ደም ብሰልፊ ዝተጓዕዙ ኣባላት ማሕበር፣ ብዝትካእ ደም ህይወት ውጹዕ ወገንካ ካብ ምድሓን ዝዓቢ ቅሳነት ከም ዘየለ ገሊጾም። ዋና ጸሓፊ ማሕበር ኣቶ ይትባረክ ሃይለ፣ ብደረጃ ማሕበር ኣብ ዓመት ኣርባዕተ ግዜ ደም ከም ዝልግሱ ብምጥቃስ፣ እቲ መደብ ኣብ ኣባላት ከም ባህሊ ሰሪጹ ምርኣይ ዘሐብን ምዃኑ ኣብሪሆም። ኣማኻሪት ኣብ ሃገራዊ ባንክ ደም ነርስ ሰናይት ወልደዮሃንስ ብወገና፣ ልግሲ ደም ኣብ ርእሲ እቲ ኣብ ምድሓን ህይወት ዘለዎ ኣበርክቶ፣ ንለገስቲ እውን ጥዕናዊ ረብሓታት ከም ዘለዎ ጠቒሳ፣ ማሕበር ታክሲ ዞባ ማእከል ብጥርኑፍ ንዝወሰዶ ተበግሶ ብምምጓስ፣ ካልኦት ማሕበራት ክስዕብዎ ተላብያ። ለገስቲ ብግዲኦም፣ ኩሉ ዜጋ ብውልቂ ይኹን ብእኩብ ብንቕሓት ኣብ ልግሲ ደም ክሳተፍ ከኣ ጸዊዖም። ሕብረተሰብ ብሓፈሻ፣ ወነንቲ ትካላት ወሃብቲ ኣገልግሎት ድማ ብፍላይ፣ ብጉድለት ጽሬት ዝስዕቡ ሕማማት ንምክልኻል ኣብ ዝካየድ ጻዕሪ እጃሞም ከዕዝዙ ጨንፈር ሚኒስትሪ ጥዕና ዞባ ደቡብ ኣዘኻኺሩ። ኣብቲ ጨንፈር ሓላፊ ከባብያዊ ጥዕና ኣቶ ኪዳነ መስፍን ንኤሪና ኣብ ዝሃቦ ሓበሬታ፣ ካብ 2010 ብምውሃድ ምምሕዳርን ሚኒስትሪ ጥዕናን ብዝተገብረ ጻዕሪ፣ 96 ሚእታዊት ካብ ዓድታት ዞባ ደቡብ ኮም ዝመርሖ መደባት ከባብያዊ ጽሬት ከም ዘተኣታተዋ ብምግላጽ፣ ንጹህን ውሑስን ኣከባቢ ንምርግጋጽ ኣብ ዝግበር ጻዕሪ ንቑሕ ተራ ዓድታት ወሳኒ ምዃኑ ኣብሪሆም። ንጽሬት ትካላት ወሃብቲ ኣገልግሎት ብዝምልከት ድማ ኣቶ ኪዳነ፣ ምስ ወተሃደራት ከተማ ብምትሕብባር ኣብ ሆቴላት፣ ኣብያተ መግብን መስተን ከምኡውን ኣብ ኣብያተ ቁርስን ድኳናትን ናይ ሰብን ንብረትን ጽኑዕ ምቁጽጻር ከም ዝግበር ጠቒሱ፣ ኣብ 2020 ካብ 14,000 ትካላት እተን 12 ሚእታዊት ምምሕያሽ ክገብራ ሓበሬታ ከም ዝተዋህበን ኣፍሊጡ። ኣቶ ኪዳነ መወዳእታ ናይ ተጠቃምነት ዕለቱ ዝወደቐ ሃለኽቲ ብእዋኑ ክውገድ ከኣ ኣዘኻኺሩ። ኣብ ንኡስ ዞባ ጎልጅ ምስ ዝሓለፈ ዓመተ ትምህርቲ ብምንጽጻር ኣብ ተሳታፍነት ተምሃሮ ዕቤት እኳ እንተተራእየ፣ እቲ ለውጢ ኣብ ኩሉ ደረጃታት ክህሉን ተሳታፍነት ደቂ ኣንስትዮ ክብ ንምባል ተበግሶ ክውሰድን ጻውዒት ቀሪቡ። ኣብቲ ዝተኻየደ ርክብ፣ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዓብደላ ማሕሙድ ክካየድ ብዝጸንሐ ጻዕሪ፣ ኣብ ዓመተ ትምህርቲ 2022/23 ተሳታፍነት ተምሃሮ ኣብ ቅድመ ትምህርቲ 16 ሚእታዊት፣ ኣብ መባእታ 5 ሚእታዊት፣ ኣብ ማእከላይ ደረጃ 12 ሚእታዊት፣ ኣብ ካልኣይ ደረጃ ድማ 17 ሚእታዊት ዕቤት ከም ዘመዝገበ ገሊጾም። ኣብ ንጥፈታት ሕርሻን ንግድን ምጽማድ ጠንቂ ልዑል መጠን ምትራፍ ተምሃሮ ይኸውን ምህላው ጠቒሱ ኸኣ፣ ንምምሕያሹ ዕቱብ ስጉምቲ ክውሰድ ኣተሓሳሲቦም። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘረሚካኤል ብወገኑ፣ ኣብ ቁጽሪ ተምሃሮ ዝተመዝገበ ዕቤት ኣተባባዒ እኳ እንተኾነ፣ ገና ካብ መኣዲ ትምህርቲ ርሒቖም ዘለዉ ቆልዑ ከም ዝመሃሩ ንምግባር ብውህደት ክስራሕ፣ ተሳታፍነት ደቂ ኣንስትዮ ዝገትኡ ሃሰይቲ ልምድታት ንምውጋድ ከኣ ዕቱብ ስጉምትታት ክውሰድ ኣተሓሳሲቦም። ኣብ ንኡስ ዞባ ሰንዓፈ ነበርቲ ምምሕዳር ከባቢ ከሽዓት ዓቕምታቶም ኣወሃሂዶም ካብ ቀንዲ መስመር ሰንዓፈ ሰርሓ ናብ ዓዶም ዝኣቱ ኣስታት 10 ኪሎ ሜተር ጽርግያ ይጽግኑ ኣለዉ። እቲ ናይ ሓመድ ጽርግያ ብሰብ ሞያ ቅየሳ ተገይርሉ ብሓድሽ ናይ ምትካእን ምስፋሕን መስርሕ እውን ይካየደሉ ከም ዘሎ ዝሓበሩ ኣወሃሃድቲ ናይ ስራሕ፣ ኪኖቲ ኣብ ዕለታዊ መነባብሮኦም ዝፈጥሮ መስተርሆት ኣብ ምዕባለ ከባቢኦም እውን እወታዊ ተራ ከም ዘለዎ ገሊጾም። ኣመሓዳሪ ከባቢ ከሽዓት ኣቶ ሳልሕ መሓመድ፣ ነቲ ዘይምቹእ ናይ ሓመድ ጽርግያ ብሓድሽ ንምትካእ ኣብ ዝሰላሰል ዘሎ መደብ፣ ህዝቢ ንዘርእዮ ዘሎ ኣድማዒ ተሳትፎ ሞጊሱ። ሸውዓተ ዓድታት እትጥርንፍ ምምሕዳር ከባቢ ከሽዓት፣ ካብ ከተማ ሰንዓፈ ንሸነኽ ምዕራብ ኣስታት 16 ኪሎ ሜተር ርሒቓ ትርከብ። ክቡራትን ክቡራንን ተዓዘብና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። መሰጋገሪ መንግስቲ ማሊ ኣብ ዝጸንሐ ቅዋም ረፈረንደም ክካየድ ንዘውጽኦ መደብ ንዘይተወሰነ ግዜ ከም ዘሰጋገሮ ኣፍሊጡ። እቲ መደብ ዝኸውን እኹል ምድላዋት ከም ዘይተገብረ ዝገለጸ መንግስቲ ማሊ፣ እዋኑ ምስ ኣኸለ ክትግበር ምዃኑ እዩ ሓቢሩ ዘሎ። መንግስቲ ማሊ ካልኦት ወገናት ኣብ ውሽጣዊ ጉዳያት ሃገሩ ምትእትታው ክገብሩ ከም ዘየፍቅድ ብምንጻር፣ እቲ ረፈረንደም ኣብ እዋኑ ክትግበር ንዝመጽኦ ዘሎ ግዳማዊ ጻውዒት ነጺግዎ ኣሎ። መንግስቲ ማሊ ስልጣን ምሕደራ ናብ ሲቪላዊ ማሕበረሰብ ከሰጋግር ካብ ካልኦት ሃገራት ክመጽኦ ንዝጸንሐ ጻውዒት እውን ከም ዝነጸጎ ዝዝከር እዩ። ኣብ 2020 ዓመተ ምህረት ብዕልዋ ስልጣን ዝሓዘ መሰጋገሪ መንግስቲ ማሊ፣ ጠንቂ ዘይርግኣትን ቅልውላውን ክብል ንዝገለጾ ግዳማዊ ምትእትታው ንምውጋድ ይሰርሕ ከም ዘሎ ዝፍለጥ እዩ። እቲ መንግስቲ ብሃገሩ ዓስኪሩ ዝጸንሐ ሰራዊት ፈረንሳ ክወጽእ ብዘቕረቦ ትእዛዝ፣ እቲ ግዳማዊ ሓይሊ ኣብ ምዝዛም 2022 ዓመተ ምህረት ከም ዝወጸ ዝዝከር እዩ። ግዳማዊ ምትእትታው ካብ ቀንዲ ጠንቅታት ጸጥታዊ ቅልውላው ዞባ ምዕራብ ኣፍሪቃ ኮይኑ ከም ዘሎ ኸኣ ምስቲ ዞባ ቅርበት ዘለዎም ወገናት ይጠቕሱ። ኣብ ፔሩ ንልዕሊ ሰለስተ ዋርሒ ዝቐጸለ ህዝባዊ ናዕብን ዕግርግርን ኣብ ቁጠባ ናይታ ሃገር ብቐሊሉ ክፍወስ ዘይክእል ሃስያ ከም ዘስዓበ ጸብጻባት ሓቢሮም። ብሰንኪ እቲ ናዕቢ ዓንዲ ሕቖ ቁጠባ ፔሩ ዝኾኑ ጽላታት ዕደናን ቱሪዝምን ብኸቢድ ከም እተሃስዩ፣ ከም ሳዕቤኑ ኸኣ መጠን ዕብየት ቁጠባ ናይታ ሃገር ኣብ 2023 ብኣስታት ፍርቂ ክጎድል ከም ዝኽእል ክኢላታት ናይታ ዓውዲ ኣሚቶም። ፔሩ ብሰንኪ እቲ ናዕቢ ኣብ ዝሓለፈ ሰለስተ ዋርሒ ጥራይ ኣማኢት ሚልዮናት ዶላር ከም ዝኸሰረት እዩ ዝግለጽ ዘሎ። ኣብዚ እዋን እዚ እቲ ህዝባዊ ናዕብን ዕግርግርን ብኸፊል ከም ዝሃድአ፣ እንተኾነ ግና ተመዛቢሉ ዝጸንሐ ማሕበራዊ ኣገልግሎታት ኣብ ሓጺር እዋን ናብ ንቡር ክምለስ ከም ዘይክእል ናይ ቀረባ ተዓዘብቲ ይሕብሩ። ብሰንኪ እቲ ናዕቢ ልዕሊ 50 ሰባት ከም እተቐትሉ፣ ኣሽሓት ኣብ ትሕቲ ቀይዲ ከም ዝኣተዉን ኣብ ልዕሊ ንብረት ከቢድ ዕንወት ከም ዝወረደን ይጥቀስ። ባይቶ ፔሩ ንፕሬዚደንት ዝነበረ ፔድሮ ካስቲሎ ብምእላይ ንዲና ቦልዋርተ ናብ ስልጣን ድሕሪ ምምጽኡ እዩ እቲ ናዕቢ ተለዓዒሉ። መንግስቲ ኮሎምቢያን ዕጡቕ ጉጅለ ELNን ኣብ ጉዳይ ምቁራጽ ተኹሲ ኣብ ኣፈናዊ ስምምዕ ከም ዝበጽሑ ሓቢሮም። ክልቲኣቶም ወገናት ኣብ ሜክሲኮ ከካይድዎ ኣብ ዝቐነዩ ናይ ካልኣይ ዙርያ ዘተ ሰላም እዩ እዚ ስምምዕ እዚ ከም ተበጽሐ ዝቃላሕ ዘሎ። እቲ ኣፈናዊ ምርድዳእ ኣብ ኪባ ክካየድ ተወጢኑ ብዘሎ ናይ ሳልሳይ ዙርያ ዝርርብ ክፍረም ከኣ ትጽቢት ይግበር። ኣብ መንጎ ክልቲኣቶም ወገናት ዝኽተም ስምምዕ ንኮሎምቢያ ናብ መገዲ ሰላምን ብልጽግናን ዘምርሕ ምዃኑ ዝገለጸ ፕሬዚደንት ጉስታቮ ፔትሮ ኣብ መወዳእታ ንምብጽሑ ብዕቱብ ክስራሕ ከኣ ጸዊዑ። እዚ ብመንጎኝነት ኖርወይን ሜክሲኮን ዝካየድ ዘሎ ዘተ ሰላም ዝሓሸ ውፅኢት ክርከቦ ከም ዝኽእል እዩ ዝእመት ዘሎ። ኣብ መንጎ ሰራዊት መንግስቲ ኮሎምቢያን ዕጡቅ ጉጅለ ELNን ንልዕሊ 60 ዓመታት ብዝቐጸለ ዕጥቃዊ ግጭት ልዕሊ 450,000 ሰባት ከም ዝተቐትሉ ጸብጻባት የረድኡ። ኣብ መንጎ መንግስቲ ኮሎምቢያን ዝዓበየ ዕጡቅ ጉጅለ ፋርክን ዝካየድ ዝነበረ ዕጥቃዊ ግጭት ንምዕራፍ ዘኽእል ስምምዕ ሰላም ኣብ 2016 ከም ዝተኸተመ ዝዝከር እዩ። ስዑዲ ዓረብን ኢራንን ዲፕሎማስያዊ ዝምድነአን ናብ ንቡር ክመልሳ ተሰማሚዐን። እቲ ስምምዕ ሰብ መዚ ክልቲኣተን ሃገራት ትማሊ 10 መጋቢት ብመንጎኝነት ቻይና ኣብ ከተማ ቤጂንግ ኣብ ዘካየድዎ ርክብ እዩ ተበጺሑ። ብመሰረት እቲ ስምምዕ ክልቲኣተን ሃገራት ኣብ ዝመጽእ ክልተ ዋርሕ ኤምባሲታተን ዳግማይ ክኸፍታ ትጽቢት ይግበር። ኣብቲ ርክብ ስዑድያን ኢራንን ኣብ 2001 ንዝኸተምዎ ጸጥታዊ ስምምዕ ዳግማይ ከበራብርኦ ምዃነን ከኣ ኣፍሊጠን ኣለዋ። ብዘይካ እዚ ክልቲአን ሃገራት ዞባውን ኣህጉራውን ጸጥታ ንምውሓስ ብሓባር ከም ዝሰርሓ ኣብቲ ኣጋጣሚ ገሊጸን። ነቲ ስጉምቲ ዝመጎሰት ቻይና ብወገና ንቕድሚት ንምድፍኡ ብዕቱብ ከም ዝሰርሕ ኣነጺራ ኣላ። ዲፕሎማስያዊ ዝምድና ስዑድያን ኢራንን ካብ 2016 ዓመተ ምህረት ጀሚሩ ተበቲኹ ምጽንሑ ጸብጻባት የረድኡ። ኣሜሪካ ኣብ ሶርያ ዋፊራቶን ዘላ ሰራዊት ክትስሕቦ ቻይና ትማሊ 10 መጋቢት ደጊማ ጸዊዓ። እቲ ብዘይ ፍቓድ መንግስቲ ሶርያ ሰፊሩ ዘሎ ሰራዊት ጠንቂ ጸጥታዊ ዘገም ኮይኑ ከም ዘሎ ዝጠቐሰ ሚኒስትሪ ጉዳያት ወጻኢ ቻይና ኣብ ዝቐልጠፈ እዋን ክወጽእ ከኣ ኣተሓሳሲቡ ኣሎ። ብዘይካዚ ኣሜሪካ ኣብ ልዕሊ ሶርያ ኣጽኒዓቶ ዘላ ዘይሕጋዊ በይናዊ እገዳ ከተልዕሎ ኣብ ሚኒስትሪ ጉዳያት ወጻኢ ቻይና ጸዊዑ። ቻይና ቀንዲ ዕላማ ወተሃደራዊ ምትእትታው ኣሜሪካ ኣብ ሶርያ ጸጋታት ንምዝማት ምዃኑ ብምሕባር እቲ ወፍሪ ከብቅዕ ብተደጋጋሚ ክትጽውዕ ጸኒሓ እያ። ቻይና ጥራይ ዘይኮነት ሓያሎ ካልኦት ሃገራት እውን እቲ ዘይሕጋዊ ወተሃደራዊ ህላወ ከብቅዕ ይጽውዓ ምህላወን ይሕበር። ሶርያ ብሰንኪ እቲ ምትእትታው ኪኖ ሰብኣውን ጸጥታውን ክሳራታት ኣብ ዝሓለፈ 10 ዓመታት ካብ ነዳዲ ክትረኽቦ ዝነበራ ልዕሊ 100 ቢልዮን ዶላር ከም ዝኸሰረት ጸብጻባት የረድኡ። ፈረንሳን ብሪጣንያን ብኣሉታ ተጸልዩ ዝጸንሐ ዝምድናታተን ንምምሕያሽ ብሓባር ክሰርሓ ምዃነን ኣፍሊጠን። ቀዳማይ ሚኒስተር ብሪጣንያ ሪቺ ሱናክ ትማሊ 10 መጋቢት ምስ ፕሬዚደንት ፈረንሳ ኢማኑኤል ማክሮን ኣብ ፓሪስ ኣብ ዘካየዶ ርክብ ክልቲኣተን ሃገራት ኣብ ምምዕባል ዲፕሎማስያዊ ጥራይ ዘይኮነ ቁጠባዊ ዝምድነአን ንምምዕባል እውን ከም ዝተሓጋገዛ ገሊጸን። ፕሬዚደንት ማክሮንን ቀዳማይ ሚኒስተር ሱናክን ሃገራቶም ኣብ ምድንፋዕ ምክልኻልን ጸጥታን ከም ዝተሓጋገዛ እውን ኣብቲ ርክብ ተረዳዲኦም ኣለዉ። ብዘይካዚ እቶም መራሕቲ ብዶባት ዝካየድ ዘይሕጋዊ ምስግጋር ስደተኛታት ንምግታእ ሓባራዊ ጻዕሮም ከም ዘሐይሉ ኣፍሊጦም። ጠንቂ ዘይሕጋዊ ስደት ዝንቡዕ ፖሊሲታት ሃገራት ምዕራብ ምዃኑ እዩ ዝጥቀስ። እዚ ከምዚ ኢሉ እንከሎ ፕሬዚደንት ማክሮንን ቀዳማይ ሚኒስተር ሱናክን ዘካየድዎ ርክብ ኣብ ምምሕያሽ ኩሉ መዳያዊ ዝምድናታት ሃገራቶም ዝህልዎ ተራ ልዑል ምዃኑ ዝገለጹ እቶም መራሕቲ ተወሳኺ ዲፕሎማስያዊ ዘተ ክካየድ ምዃኑ ሓቢሮም። ዲፕሎማስያዊ ዝምድናታት ብሪጣንያን ፈረንሳን ብዝተፈላለየ ምኽንያት ብኣሉታ ተጸልዩ ምጽንሑ ዝፍለጥ እዩ። መንግስቲ ብራዚል ብርሰት ጫካታት ኣማዞን ንምግታእ ኣብ ዝሰርሓሉ ዘሎ እዋን እቲ ተሪኦ ኣብ ዝሓለፈ ወርሒ ለካቲት መሊሱ ከም ዝወሰኸ ተገሊጹ። ኣብ ዝሓለፈ ወርሒ ለካቲት 322 ትርብዒት ኪሎ ሜትር ጫካታት ከም ዝበረሰ፣ እዚ ድማ ካብቲ ኣብ ተመሳሳሊ ወርሒ ናይ 2022 ዝተመዝገበ ዕንወት ብልዕሊ 60 ሚእታዊት ከም ዝዛየድ ጸብጻባት ኣረዲኦም። እዚ ሓድሽ ተርእዮ እዚ ኣብ ልዕሊ እቲ ንጫካታት ኣማዞን ምዕቃብ ካብ ቀዳምነታቱ ገይሩ ከም ዝንቀሳቐስ ክገልጽ ጸንሐ መንግስቲ ብራዚል ተወሳኺ ጸቕጢ ዝፈጥር ምዃኑ ናይ ቀረባ ተዓዘብቲ ይገልጹ። መጠን ብርሰት ጫካታት ኣማዞን በብዓመቱ እናወሰኸ ይመጽእ ከም ዘሎ ዝሕብሩ ጸብጻባት ንምግትኡ ኣህጉራዊ ስጉምቲ ክውሰድ ተጣበቕቲ ኣከባቢ ክጽውዑ ጸኒሖምን ኣለውን። ጫካታት ኣማዞን ኣብ ምውሓስ ስነ ህይወታዊ ብዙሕነትን ምግታእ ክሊማዊ ምምዝባልን ዝህልዎ በርክቶ ቀሊል ከም ዘይኮነ እዮም እቶም ክኢላታት ዝገልጹ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም እየ። ፕሬዚደንት ኢሳያስ ኣፈወርቂ ኣብ ዘቤታዊ ጉዳያት ዘተኮረ ራብዓይን ናይ መወዳእታን ክፋል ቃለ መሕትት ንማዕከናት ዜና ውሽጢ ሃገር ሂቡ። ኤርትራውያን ነበርቲ ቀጠር፣ ስዑድያን ግብጽን 8 መጋቢት ብሓበን ዘኪሮም። ኣባላት ማሕበር ታክሲ ዞባ ማእከል ትሕዝቶ ሃገራዊ ባንክ ደም ንምስሳን ደም ለጊሶም። መንግስቲ ማሊ ኣብ ዝጸንሐ ቅዋም ረፈረንደም ክካየድ ንዘውጽኦ መደብ ኣሰጋጊርዎ። ኣብ ፔሩ ብሰንኪ ህዝባዊ ናዕብን ዕግርግርን ከቢድ ቁጠባዊ ክሳራታት ከም ዝወረደ ተገሊጹ። መንግስቲ ኮሎምቢያን ዕጡቕ ጉጅለ ELNን ኣብ ጉዳይ ምቁራጽ ተኹሲ ኣብ ኣፈናዊ ስምምዕ በጺሖም። እምበኣርከስ ክቡራትን ክቡራንን፣ ሎሚ ቀዳም 11 መጋቢት ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።